ብዙሓት ሰባት ስለ ና ዱባይ ቪዛ ሃመይ ወዲእኹምዎ፣ ብሃመይ ኸይድኩም ገለ ልብል ተደጋጋሚ ሕቶታት ላመፁና። እዚኦም ናይና መንገዲ ብሃመይ ምንፃነኑ ካልኦት ንሓገዝ ተኾነኩም እናገለፅናኩም ኸዲና ማለት እዩ። ኦቾ my brother። ወንድመይ፣ ወንድመይ። ዝዓርከይ፣ ዝዓርከይ። ኣታ፣ እዚ ቦታ እዚ ብሮ፣ እንታይ ዓይነት ቦታ ኢና መፅና? ሓደገኛ ዝኾነ ቦታ። ሓደገኛ፣ ሓደገኛ ዝኾነ ቦታ። ባይዞ፣ ናብዚ ተፀዲፍካ ካሊእ ነገር እዩ እኒኦ። ኣብ ጫፍ ኢና ነና፣ መበል ሓምሻይ ፎቅ። 50። 50፣ ሶሪ። 50፣ ኣብ መበል 50 እኳ ኣብ መጨረሻ ዘሎ ስካይ ፖል ነገር ናይ መሐመስ ገንዳ ዘለዎ ቦታ እዩ። ስትሬት ላብዚ ተዝሮ ተለኻ ሙሉእ ከተማ ዱባይ፣ ዱባይ ኢኻ ትሪኦ ማለት እዩ። ሙሉእ ብዓብዩ ይረኣይ ላብዚ። ያ፣ it is amazing, by the way። ብጣዕሚ ዝገርም። ብጣዕሚ ደስ ዝብለካ። ብጣዕሚ ዝገርም። ቤተሰብ ሎማዓንቲ ናብ ኦራ ስካይ ፖል ስካይ ዝበሃል ቦታ ኢና ንኸድ። መበሊ 50 ፎቅ ማለት እዩ። መበሊ 50 ፎቅ ድዩ ብሮ? ላዕልስ 50 ፎቅ። መበሊ 50 ፎቅ ማለት 50፣ 50 ይኹን ክለካ ኣለኹ። 50። 5 0። ንላዕሊ መጨረሻ ወፂና ናብ 50 ኢና ንኣቲ ማለት እዩ። ኣብኡ ኮይና ዝኾነ ሓሪፍ ዝኾነ ኢንጆይመንት ታይም ክህልየና እዩ። እዚ ንሪኦ ዘለና ስካይ ፖል ኣብ መበሊ 50 ፍሎር ዝርከብ ኣብ ዱባይ ማለት እዩ። ካብ ዓለምና እቲ ዝነውሐ መሐመሲ ገንዳ እዩ። ብጣዕሚ ብዝገርመኩም ኩነታት ማለት እዩ። ኣብዚ ብጣዕሚ ፌመሳት ዝበሃሉ ናይ ዓለምና ሰባት ዝዝናነዩሉ ቦታ እዩ። ኩዕሾ ተጫወቲ፣ ናይ ዓለምና ፊልም ኣክተራት ይመፁ እዮም፣ ሞዴላት ይመፃ እየን። ብጣዕሚ ዝገርም ነገር ብጣዕሚ ኤክስፔንሲቭ እዩ ዋግኡ፣ ኣይንካይ ዋግኡ ማለት እዩ። ሰላም ደቂ ዓበይቲ፣ ከመይ እኒኢኹም? ዳሕና ዲኹም? ሎማዓንቲ ምስ ዓውቾ ላብ ስካይ ፖል ዝበሃል ቦታ ብሓደ ንኸድ ኢና። ያው ኣብ ማእኸል ግን ኣብዚ ምልስ እናበልኩ ማለት እዩ። ብዙሓት ሰባት ስለ ና ዱባይ ቪዛ ከመይ ወዲእኹምዎ፣ ብኸመይ ኸይድኩም ገለ ልብል ተደጋጋሚ ሕቶታት ላመፁና። እዚኦም ናይና መንገዲ ብኸመይ ምንፃነኑ ካልኦት ንሓገዝ ተኾነኩም ንእሽተይ እናገለፅናኩም ኸዲና ማለት እዩ። ብዛዕባ እዚ ነገር ክገልፀልኩም መጀመርያ ግን ያው ሓደ ሓደ ነገራት ኣብ መንገዲ ላኸድና ኣብ ዱባይ ማለት እዩ፣ መበሊ 50 ፎቅ ንላዕሊ ወፂኻ ለሎ ስካይ ፖል ዝበሃል ቦታ ናይ መሐመሲ ገንዳ ካብ ዓለም ቁፅሪ ሓደ እዩ። እና እሱ ርኢና ንመለስ እሞ ተመሊስና ለላ ኣብ ማእኸል መለስና እዚ ነገር እዚ፣ ናይ ዱባይ ቪዛ እንታይ ይመስል፣ ብኸመይ መንገዲ እዩ ዝኽየድ ኸ፣ ክንደይ ይኸውን ዋግኡ፣ ኣብ ክንደይ መዓልቲ ኸ ይውዳእ ዝብል ብዙሓት ሰባት ተደጋጋሚ ሕቶታት ይሓቱኒ ነይሮም። እዚ መልሲ እዚ ክምልሰልኩም እየ ደቂ ዓበይቲ፣ ምሳይ ጽንሑ። ቢና ተቆጻጺርና ደቂ ዓበይቲ፣ ማንም የለ ይረአዩ የለዩ፣ ቢና ኢና እኔና። ሓሙሽተ ናቱ መፅኦም ተባሂሉ ተባሂሉ ሰብ የለ። ቢና ኢና ተቆጻጺርና ኢና ደቂ ስብለቲ። ምሳና ጽንሑ። ንኸድ ኣለና ኢና ፍርቂ መንገዲ፣ ኦልሞስት ፍርቂ መንገዲ በፂሕና ኢና። በፂሕና፣ በፂሕና ኢና ዳርጋ፣ ያው ኢና ዳርጋ። ምሳና ጽንሑ። ሓሪፍ ዝኾነ ቦታ ኢና ነርእየኩም ደቂ ዓበይቲ። ይመችኹም። Love one, guys. Love one, guys. ሰብስክራይብ ላገበርኩም ለ። ዋ፣ ንዓውቾ ሰብ ቤተሰብ። እስቲ ናቲ ሰብስክራይብ ገበሩ፣ እስቲ ናቲ ዩቲዩብ ቻናል። ሓጉስ፣ ሓጉስ። ሓጉስ ንስ። ብቻ ሓጉሰና። ዱባይ ቪዛ ንምርካብ መጀመርያ ኣርባዕተ ዓይነት ቪዛታት እዮም እኒአው። ቱሪስት ቪዛ ዝበሃል እኒአው፣ ወርክ ቪዛ ዝበሃል እኒአው፣ ትራንዚት ቪዛ እና ፍሪላንሰር ቪዛ ዝበሃሉ ኣርባዕተ ቪዛታት እኒአው። ኣንሕና ዝመፃናሉ ቪዛ ቱሪስት ቪዛ እዩ። ቱሪስት ቪዛ ለለ ናይ 30 መዓልትና ናይ 60 መዓልቲ ቪዛ ዓይነት እዩ። ትራንዚት ቪዛ ዝበሃል ለለ ናይ 48 እና ናይ 96 ሰዓታት ቪዛ እዩ፣ ናይ ሰለስተ መዓልቲ ቪዛ ማለት እዩ። ያው ንሕና ዝመፃናሉ ሕዚ ናይ 30 መዓልቲ ቱሪስት ቪዛ ዝበሃል ኢና መፂና። ቱሪስት ቪዛ ንምውዳእ እንታይ እንታይ የድልየና ዝብል ነገር ለለ እንታይ እንታይ ከም ዘድልየኩም ዝርዝሩ ክነግረኩም እየ ማለት እዩ። በይንና ኢና ተቆጻጺርና ኢና ሎማዓንቲ ዓውቻ። ማይ ብራዘር። ሰብ ይሰማ። ሰብ ዘይብሉስ ከፍርሕ ታብ። ማንም ማንም የለም። እዩት፣ ራእይዎም ማንም የለን እዩ። ጽጥ ኢሉ እኒኦ። ካብዛ ናይ ዓንቶ ባቡር ጀሚርና ክሻብ እዚኣ ማንም የለን እዩ። ኣይትፍራሕ። መጀመርያ ፓስፖርት የድልየኩም፣ ናይ 6 ወርሒ ኣገልግሎት ለለዎ ፓስፖርት ማለት እዩ። ኤክስፓየርድ ለይገበረስ 6 ወርሒ ልተርፎ ኤክስፓየርድ ከይገበረ እሱ የድልየኩም። ካልኣይ ነገር ናይ ፓስፖርት ሳይዝ ፎቶ የድልየኩም። ባክግራውንድ ጻዕዳ ዝኾነ ባክግራውንድ የድልየኩም ማለት እዩ። ካብኡ ብዝሓለፈ እንታይ የድልየኩም? ናይ ሆቴል እና ናይ ፍላይት ቡኪንግ የድልየኩም። ቡክ ምግባር ማለት፣ ቡኪንግ ማለት ናይ ቲኬት ዝቆረፅኩምሉ እና ሆቴል ዝሓዝኩምሉ ቡኪንግ የድልየኩም ማለት እዩ። ካብኡ ቀፂሉ ናይ ኣፕሊኬሽን ፎርም የድልየኩም። ፎርም ትመልእሉ ነዚ ኤምባሲ ትሓትሉ ፎርም ማለት እዩ። ራብዓይ ነገር እንታይ የድልየኩም? ባንክ ስቴትመንት የድልየኩም። ናይ ባንክ ስቴትመንት ለለ እንታይ እዩ? ናይ 6 ወርሒ ባንክ ስቴትመንት የድልየኩም። ሓሪፍ ዝኾነ ትራንዛክሽን ዘለዎ ባንክ ስቴትመንት ይደሊ እዩ። ምክንያቱ ኣብዚ ኤምባሲ ናይ ዱባይ፣ ናይ ዓረብ ኤምሬትስ ኤምባሲ ማለት እዩ፣ ከምዚ ናይ ቀደም ይኾን እዩ ናይ ዱባይ ቪዛ ብጣዕሚ ዝተወሳሰበና ብጣዕሚ የሆነ ኮምፕሊኬትድ ዝኾነ ነገር እዩ እኒኦና። ቀደም ብጣዕሚ ቀሊል ነይሩ፣ ቶሎ ቪዛ ይወፅእ ገለ ነይሩ። ሕዚ ግን ዝኾነ ውስብስብ ዝበለ ነገር እዩ እኒኦ። ብበዝሒ ኣይቕበሎ እዩ። ብጣዕሚ ሪጀክሽን ብጣዕሚ ብብዙሕ እዩ እኒኦ። እና ግን በሊ ኢንፎርሜሽን ንምሃብ ዝኣክል ናይ ባንክ ስቴትመንትኩም ማለት ኣብዚ ከይትቐርዩሲ መረጋገፂ ክኾነሎም ዝኽእል ናይ ባንክ ስቴትመንት ይደልዩ እዮም። ኣብ ባንክ ስቴትመንትኩም ኢንዲንግ ባላንሱ ልዕሊ 600,000 ክኾን እኒአዎ እዮም። ልዕሊ 600,000 ዝኾነ ባንክ ኢንዲንግ ባላንሱ እንተቕምጡ እሞ ብኡ ጌርኩም ኣፕላይ ትገብሩ ትኽእሉ ኢኹም። ካሊእ እንታይ የድሊ? ካብዚ ወፃኢ ናይ ፕሮሰስ ልግበረሉ መዓልቲ ያው 20 መዓልቲ ብልብል ንሓዞ። ማለት 4 መዓልቲ ልመፀሎም ለኒኦ፣ ኣብ ሰሙን ልመፀሎም እኒኦ፣ ሓደ ሓደ ግዜ ክሻብ 20 መዓልቲ ልመፀሎም ለኒኦ። ኮምፕሊትሊ ሪጀክሽን ዝበሃሉ ሰባት ለኒኦ። ናይ ፕሮሰሲንግ ታይሙ ያው ክሻብ 20 መዓልቲ ብልብል ግን ክትሕዝዎ ትኽእሉ ኢኹም። ክፍያ ኣንሕና ዝኸፈልናሉ ቪዛ 14,000 እያ ነይራ፣ ናይ ቪዛ ዝኸፈልናሉ። ናይ ባንክ ስቴትመንትኩም ግን ከም ዝበልኩም ልዕሊ 600,000 ኢንዲንግ ባላንስ ተቕምጡ እኒአኩም ማለት እዩ። ካብኡ ናይ ፍላይት ቲኬት ብትመርፅዎ ዓይነት ናይ ኤር ቲኬት ይፈላለ እዩ። ናይ ኢትዮጵያን ኤርላይንስ እኒኦ እዩ፣ ናይ ዓረብ ኤምሬትስ ፍላይት እኒኦ እዩ፣ ፍላይ ዱባይ ዝበሃል ፍላይት እኒኦ እዩ። ግን ዝተፈላለዩ ዓይነት ፍላይት ትገብሩ ትኽእሉ ኢኹም ብዝተፈላለዩ ሃገራት። ኣንሕና ብኢትዮጵያን ኤርላይንስ ኢና መፂና። ናይ ቲኬት 97,000 ኢና ከፊልና ማለት እዩ። ሰለስተ በፂሕና ብሮ። መበል ክንደይ ኢና ንኸድ ማለት እዩ ሕዚ ናቱ? መበል 50። መበል 50። ፈጣሪ ሓግዘና። እንደዚያ ነው። ብጣዕሚ ይገርም። ናይ ደርሶ መልሲ ትኬት ቡኪንግ ትገብሩ። ናይ ትኬት ቡኪንጉ ዝመስል እዚኦም ኣማሊእኹም ኣፕላይ ትገብሩ ትኽእሉ ኢኹም። ግን ሞር ካብ ኦንላይን ብባዕልኹም መንገዲ ካብ ትገብሩ ኤጀንታት እኒአው፣ ናይ ዱባይ ቪዛ ዝሰርሑ ኤጀንታት እኒአው። ኣብኦም ከይድኩም ተትሕግዝኩም ለለ ሞር ዝሓሸ መንገዲ እዩ ማለት እዩ። ናይ ዱባይ ንምምፃእ ሓሳብ ዘለኩም ናይ ክፍያ ዓይነት፣ ናይ ዓይነት ቪዝኡ፣ ናይ ፕሮሰስን ታይሙና ናይ ክፍያና እንታይ እንታይ ከም ዘድሊ ብዛዕባ ናይ ዱባይ ቪዛ እዚ ይመስል። ደቂ ዓበይቲ፣ ናቲ ዩቱብ ቻናል ሰብስክራይብ ላገበርኩም ካልኦት ሕቶታት ሃልዮም ላ ኮመንት ፀሓፉልና ኢኹም። ይመቸኹም። I just gotta get through, I just gotta get through. ተስማዕካ? ምንም ትስምዐኒ ካልእ ነገር። ላ፣ ላ፣ ላ። ሃብታም ዝኾኑ ከይስምዐኒ። ሃብታም፣ ሃብታም። እወ። ሃብታም፣ ሃብታም ተጫውተና ኣላ ህይወት። እንታይ ሙሉ ዝሰርሕ ሰብ እኮ ግድን ክዝናነ እኒአዎ። ደፊዕና እንዲና ብሮ። Life has got a halo. I'm standing in the red inside a payphone. Just wanna break, no. I'm not gonna give in. Take a last shot, Michael J. Win. No, I'm not a robot, I'm in my own skin. Never get lost when thoughts pull you in. I miss the old you, we died with a purpose. All the energy around me felt nervous. Scared I would pop out fast to the surface. Had to cut it off before you made me worthless. Torn apart, I've been torn and scarred. I had a given art, but now I'm thinking smart. I'm keeping up my guard, I'm hiding every card. A royal flush of bluff, you never know what's hard. With a back to the mat, gonna see where I'm at. I'ma fight like I'm mad, I'ma be something that they can never be me. Nice try, but they'll see I ain't cheating. Everything works. ዝዓርከይ፣ ዝዓርከይ። ኣታ፣ እንታይ እዩ እዚ ቦታ እዚ ብሮ? እንታይ ዓይነት ቦታ ኢና መፂና ኢና? ሓደገኛ ዝኾነ ቦታ። ሓደገኛ፣ ሓደገኛ ዝኾነ ቦታ። ባይዞ ናብዚ ተፀዲፍካ ካሊእ ነገር እዩ እኒኦ። ኣብ ጫፍ ኢና ነና፣ መበል ሓምሻይ ፎቅ። 50። 50፣ ሶሪ። 50፣ ኣብ መበል 50 እኳ ኣብ መጨረሻ ዘሎ ስካይ ፖል ነገር ናይ መሐመሲ ገንዳ ዘለዎ ቦታ እዩ። ስትሬት ላውዝ ተዝሮ ተለኻ ሙሉእ ከተማ ዱባይ፣ ዱባይ ኢኻ ትሪኦ ማለት እዩ። ሙሉእ ብዓብዩ ይረኣይ ላውዝ። ያ፣ it is amazing, by the way። ብጣዕሚ ዝገርም። ብጣዕሚ ደስ ዝብል። ብጣዕሚ ዝገርም። ናብዚ መፂኹም ኢንጆይ ትገብሩ ትኽእሉ ኢኹም። ያው ናስራሕ ታይማትና ኩሉ ወዲና ሕዚ ምስ ዓውቾ ኢንጆይ ንገብር ኣለና ማለት እዩ። ኩሉ ነገር ይረስዕ ኣለኻ ዓውቾ። ይኸነይ ድብሮ? እዩ። እወ፣ ኣትሲድካ። ያ፣ ያ፣ ባባ።